السلام عليكم ورحمة الله. سحبتم، سحبتم. سبحتم، ሶሪ፣ سبحتم. سبحتم. تحنظل، تحنظل، تحنظل. تعضى، تعضى. تنسحقون، تنسحقون. حصان، حصان. تحاقرتم، تحاقرتم. اصطحنان، اصطحنان. تنظفرون، تنظفرون. تناصحوا، تناصحوا. فنحوكما، فنحوكما، فنحوكما. ننخفض، ننخفض، ننخفض. صابح. صابح، صابح، صابح. تقدمت، تقدمت. احتسينا، احتسينا. قبحوا، قبحوا. تتمخضين، تمتخضين، تمتخضين. تواقحتم، تواقحتم، تواقحتم. تحسحسون، تحسحسون، تحسحسون. يتحاسب، يتحاسب، يتحاسب. تمالحين، تمالحين. زوحفنا، زوحفنا. ساحلنان، ساحلنان. استنيأسوا، استنيأوا، استنيأوا، استنيأوا. قاضى، قاضى. تقابضان، تقابضان. لوحي، لوحي. تستصحب، تستصحب. يقحوان، يقحوان. ሒቕ፣ ሐ፣ ዋ፣ ኒ፣ ተናሕናሑ፣ ተናሕናሕዎ፣ ተናሕናሕዎ፣ የምስሓኒ፣ የምስሕናኒ፣ ዳየቕናኒ፣ ዳየቕናኒ፣ ዩቕድያኒ፣ ዩቕይዳኒ፣ ዩቕይድናኒ፣ ዩዳህያኒ፣ ዩዳህያኒ፣ ተፍሓሕናኒ፣ ተፍሓሕናኒ፣ የስተቢሕና፣ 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 የስተቢሕና። ተክቡሕና፣ ተክቡሕና፣ ተተራሓማ፣ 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 ተተራሓማ። የስተሕፊዘ፣ የስተሕፊዛ፣ ወቢናሕዊና፣ ወቢናሕዊና፣ የሕፍዳኒ፣ የሕፍድናኒ፣ ብድዕናኒ፣ ብድዕናኒ፣ የተማረዱ፣ የተማረዱ፣ ቱበጢኣኒ፣ ቱበጢእናኒ፣ እስተሐሳ፣ እስተሐሳ፣ ኑራሕን፣ ኑራሕን፣ ካህሩማኢ። ካህሩማኢ። ተስተኒኡነ፣ ተስተኒኡነ። እህተራእነ፣ እህተራእናኒ፣ ዩዳዒፋኒ፣ ዩዳዒፍናኒ፣ የንቀሚዳኒ፣ የሕስርናኒ። የሕስርናኒ። ተፍተሕ፣ ተፍተተሕ፣ ተፍተተሕ፣ ተተሓረብና፣ ተስተሒሊ፣ ተስተሒሊ፣ ተስተሒሊ። ተስተሕድዛኒ። ተስተሕድዛኒ። احتلبنا. احتلبنا. የተሐረዝናኒ። የተሐረዝናኒ። ሓየሩ፣ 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 ሓየሩ። ሓፊዛኒ፣ ሓፊዛኒ። ሓፊዝናኒ። እዝሓፍናኒ። ተተሳማሕና። ተተሳማሕና። ተተዳወራኒ። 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 ተስተቕርኢና። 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 ተሓውሹና። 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 احتضرناني. احتضرناني. ተዛሕዛሕታ። ተዛሕዛሕታ። ትሓሲኑና። ትሓሲኑና። ተንሰሊሑና። ተንሰሊሑና። የተባገዱ። የተባገዱ። የንከፊኡና። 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 እስቲዳሕ። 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 የዳዒፋኒ። ዩዳዒፋኒ። السلام عليكم ورحمة الله وبركاته። ሕጂ ካብቲ ሽሩጥ ናይ ዱዓ ኢና ንቕጽል ዘለና። ብዙሕ ሽሩጥ ናይ ዱዓ፣ ካብኡ ድማ ሓምሻይ استقبال الداعي القبلة፣ استقبال الداعي القبلة مع رفع اليدين وبخاصة في الاستسقاء። استقبال ካብ استقبال الداعي፣ እቲ ዱዓ ዝገብር፣ استقبال القبلة፣ استقبال ገጹ ንቅብላ ክገብር። استقبال الداعي القبلة፣ እቲ ዱዓ ዝገብር ሰብ ገጹ ንቅብላ ክገብር፣ مع رفع اليدين፣ ክልተ ኢዱ ድማ ከልዕል። وبخاصة وخصوصا ይብል ኣሎ፣ ስፔሻሊ في الاستسقاء። እስቲስቃእ፣ ካብ እስቲስቃእ እቲ ማይ ገለ፣ መሰለን ድራውት ገለ ክኸውን ከሎ ማይ ምድላይ ገለ፣ ኣብ ሽዓ ግዜ እንተ ደኣ ንረብል ዓለሚን ማይ ኣውርደልና ገለ ክትብል፣ እስቲስቃእ እንተ ደኣ ክንገብር ኮይና፣ እዚ ኢምፖርታንት እዩ። እዚ ገጽና ንቅብላ ጌርና ክልተ ኢድና ከነልዕል ንዱዓ። خاصة ንኩሉ ሻዕ ጽቡቕ እዩ፣ ግን خصوصا في الاستسقاء ይብል ኣሎ። خاصة في الاستسقاء። ሕጂ እቲ ፕሩፍ ናቱ እንታይ እዩ? دعا رسول الله صلى الله عليه وسلم፣ ረሱል ዱዓ ገይሩ፣ واستسقى፣ استسقى ማለት ካብ ሱቕያ፣ ካብ ሰቃ፣ ሰቃ ማለት ኣስትዩ ማለት እዩ። استسقى ማለት ምስታይ ሓቲቱ፣ ማይ ሓቲቱ ማለት። واستسقى ثم استقبل القبلة وقلب رداءه። ሪዳእ እቲ ነጸላ ወይ ዝኽደኖ፣ ያኒ፣ ዓጺፍዎ፣ ኣብ ነፍሱ ገይሩ ኢዱ፣ ክልተ ኢዱ ልዒሉ። استسقى ثم استقبل القبلة وقلب رداءه الرسول። استقبل القبلة وقلب رداءه፣ ሓፍ ኣቢልዎ ነቲ ነጸልኡ፣ واستسقى ንረቢ ሓቲትዎ ማለት። ሕጂ እዚ ሓደ ካብቲ استقبال القبلة፣ እቲ ዱዓ ዝገብር ሰብ ቅብላ ገጹ ገይሩ ክልተ ኢዱ ከልዕል ኣብ እስቲስቃእ ረሱል ከምዚ ገይሩ ይብል ኣሎ። ሕጂ ካልእ ሓዲስ እንታይ የምጽእ ኣሎ እዚ? وقد ثبت كذلك፣ ዳሕራይ ድማ ጭቡጥ ዝኾነ ሓዲስ ካብ ረሱል ኣሎ ይብል ኣሎ። ثبت كذلك دعاؤه፣ ዱዓ ናይ ረሱል في الاستسقاء፣ ኣብቲ ሰላት ናይ እስቲስቃእ፣ ኣብቲ ናይ ምድላይ ማይ ኣውርደልና ኢሎም ዝገብርዎ ዱዓ፣ في خطبة الجمعة غير مستقبل القبلة። ሕጂ ካልእ የምጽእ ኣሎ። ካልእ ድማ ጭቡጥ ዝኾነ ዱዓ ኣሎ ረሱል ዝገበሮ ኣብ يوم الجمعة፣ እስቲስቃእ ክሓትት እንከሎ፣ ግን ገጹ ኣብ ቅብላ ኣይገበረን። ሶ ሕጂ እንታይ ይነግረና ኣሎ? ኣብ ቅብላ ምግባር ጽቡቕ እዩ፣ ገጽና ዱዓ ክንገብር፣ እንተዘይገበርና እውን ወላ ሓንቲ የብሉ። لأنه ብክልቲኡ ረሱል ገይሩ፣ ሓደ መራ ቅብላ ገጹ ገይሩ ዱዓ ገይሩ፣ መራ ድማ غير مستقبل القبلة፣ ቅብላ ከይረኣየ ድማ ዱዓ ገይሩ። ሕጂ ክልቲኡ እቲ ጽቡቕ እዩ ሞር ይብል፣ ላኪን ክልቲኡ ይኸውን ማለት እዩ። وقد دعا ይብል ኣሎ ሕጂ እንደገና፣ وقد دعا رسول الله صلى الله عليه وسلم ثم رفع يديه፣ ክልተ ኢዱ ኣልዒሉ ዱዓ እንዳገበረ፣ ሕጂ حتى رأى بعض الصحابة منهم፣ ሓታ ካብቲኦም ሰሓባ ናቱ፣ ኣስሓብ ናቱ ዝነበሩ እንታይ ሪኦም ካብኡ? منهم፣ ካብኦም ድማ ኢሉ፣ منهم أبو موسى፣ ኣቡ ሙሳ ዝበሃል ሰሓቢ ናይ ረሱል፣ ኣቡ ሙሳ وأنس፣ ኣቡ ሙሳ وأنس፣ ኣቡ ሙሳ الأشعري፣ ኣቡ ሙሳ ዝበሃልን وأنس رضي الله عنهما፣ ክልቲኦም እንታይ ሪኦም? بياض إبطيه። እብጥ እንታይ ሽሙ እዩ? እዚ ኢድና ክነልዕል እንከለና ምሽ ኣሎ፣ እዚ እቲ እንጥቕጥቕ፣ ያኒ መኸን፣ ትሽትሽና። ኣይዋ። ክሳብ እቲ ጻዕዳ ናይ በያዳ፣ እቲ ጽዕድና ናይ إبطيه፣ እብጥ ሓደ እዩ፣ إبطيه ክልተ። ክሳብ እቲ ትሽትሽ ናይ ረሱል ክሳብ ዝርእዩ ኢዱ ልዒሉ። ሕጂ እንታይ የምጽእ ኣሎ እዚ ፕሩፍ? ዱዓ ክንገብር እንከለና ኢድና እንተልዒልና ሲ ብድዓ ኣይኮነን ማለት ረሱል ገይርዎ እዩ። ኢዱ ልዒሉ ክሳብ ክልተ እንታይ ሽሙ ክሳብ ዝረአ ኣብ ሰላት እስቲስቃእ። ሕጂ ቅብላ ድማ ገጹ ገይሩ እዩ። እንተ ኣብ ካልእ ድማ ከይገበረ ኣሎ ማለት። ሕጂ ብኩሉ፣ ኩሉ ማለት ብኩሉ ይኸውን እዩ። ያኒ ፐርሚሲብል ከምዚ ጌርና ወይ ከምቲ። ሕጂ እዚ ናይ ቅብላን ናይ ኢድ ምልዓል እዩ ተዛሪቡ። ተወዲኡ እዚ። ሕጂ ሳድስ ኣብቲ ናይ ዱዓ ድማ الخشوع وحضور القلب في الدعاء مع اليقين بالإجابة። ካብቲ ሽሩጥ ወይ ኣዳብ ናይ ዱዓ እንታይ? ኹሹዕ ክንገብር ኣለና። ዱዓ እንዳገበርና ኣብ ካልእ እንዳሓሰብና ወይ ምስ ካልእ እንዳተዛረብና ዱዓ ክኸውን የብሉን። ዱዓ ልብና حضور القلب፣ እቲ ልብሲ ፕረዘንት ክኸውን ኣለዎ ኣብቲ ዱዓ። ፎከስ ወፕረዘንት ክንኸውን ኣለና። ኹሹዕ ድማ ክህልወና ኣለዎ። ንሕና ንረቢ ኢና ንሓትት ዘለና፣ ነቲ ያኒ خالق السماء والأرض፣ ትሕትና ወልብና ኣብ ሕዱር ክህሉ ኣለዎ። حضور القلب እንታይ ንብሎ ብትግርኛ? حضور القلب። ምን ሽሙ ልብኻ ኣጽሪኻ። ልብኻ ተውድቕ ወይ ልብኻ ኣጽሪኻ፣ ያኒ ፎከስ፣ ልብኻ ሲ ምስኡ ክኸውን ኣሎ። ምስቲ መልሓስካ፣ ልብኻን መልሓስካን መልሓስካ ዝብሎን ልብኻን ሓደ ክኸውን ኣለዎ። ትሕትና ጌርካ። ትሕትና ጌርካ፣ حضور القلب في الدعاء مع اليقين بالإجابة። ድማ የቂን ክህልወካ ኣለዎ፣ ረብል ዓለሚን ሲ እዚ ዱዓ ናትካስ መልሲ ክህበካ ወይ ክቕበሎ እዩ ካባኻ። ያኒ የቂን ረብል ድማ ዓለሚን እምነት ማለት ምሽ እምነት። እወ፣ እምነት ክትገብር ኣለካ። እዚ ዱዓ ሲ ረቢ ክቕበሎ እዩ እንተ ደኣ ንስኻ ብኹሹዕ፣ ብሕዱር ልቀልብ። ሕዱር ልቀልብ ማለት ምስ ምሉእ ልብኻ ማለት እዩ። ሓድር ክኸውን ልብኻ። اللهم حضر قلوبنا ምሽ ትብል? ኣዮ፣ ምሉእ ልብኻ። ያ፣ ማለት ከምዚ ልብኻ ላሂ ኣይኸውንን። ኣብ ካልእ የለን ልብኻ። ልብኻስ ምስቲ ዱዓ ኣሎ፣ ምስቲ የቂን ድማ ሹር ምዃን ማለት እዩ። የቂን you're sure ክቕበሎ እዩ። ወይ ርግፀኛ ምዃን ብትግርኛ። ርግፀኛ፣ ኣዮ። قال፣ ሕጂ ደሊል እንታይ ይበልና ኣሎ? قال تعالى ይብል ኣሎ፣ إنهم كانوا፣ እዚኦም إنهم كانوا يسارعون في الخيرات፣ إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين። ሕጂ ረብል ዓለሚን በቲ ናይ ሳልሒን፣ ናይ ዱዓ ናይ ሳልሒን ይዛረብ ኣሎ። እንታይ ይገብሩ ነይሮም? إنهم፣ ንሶም ነይሮም ይብል ኣሎ ረሱል። እዚኦም ኣብ ሰይድና ዘከርያ ዝወረደት እያ፣ ግን ንኩሉ ዱዓ ትኸውን። እንታይ ይገብሩ ነይሮም? إنهم كانوا يسارعون في الخيرات። ዝኾነ ኼር ኣሎ እንተተባሂሉ ይቀዳደሙ ነይሮም ነዚ ኼር ክገብሩ። ዝኾነ ኼር ኣሎ፣ ኣብ ገለ ቦታ ኼር የድሊ ኣሎ፣ ሓገዝ የድሊ ኣሎ፣ ወይ ዕልሚ የድሊ ኣሎ፣ ወይ ገለ ይቀላጠፉ ነይሮም። يسارعون في الخيرات፣ ዝኾነ ኸይራት ሲ ይቀዳደሙ ነይሮም። ዳሕራይ ድማ ንሱ ጥራይ ዘይኮነስ ይጓየይዎ፣ ይቀዳደሙ ወይ ይጓየዩ ኼር ንክገብሩ። ويدعوننا ድማ ዱዓ ገብሩ ነይሮም ንዓና፣ رغبا ورهبا። رغبا ማለት ፈትዮም፣ ረብል ዓለሚን ፈትዮም፣ ካብቲ ማዕስያናት ድማ ፈሪሖም። ورهبا፣ رغبا ምፍታይ፣ ብፍቶት ማለት እዩ። رهبا ድማ ብፍርሒ፣ ካብ ረቢ፣ ዓዛብ ናይ ረቢ ፈሪሕካ፣ ናይ ረቢ ድማ፣ ንረቢ ድማ ፈቲኻ፣ ብክልቲኡ ማለት። يدعوننا رغبا ورهبا። رغبا ካብ ረግባ ዝመፀ፣ رهبا ካብ ረሃብ፣ ካብ ፍርሒ፣ ካብ ዓዛብ ናይ ረቢ ፈሪሖም፣ ንረቢ ኼር ድማ ፈትዮም ዱዓ ገብሩ ነይሮም። وكانوا لنا፣ ንሶም ድማ ነይሮም خاشعين፣ ኹሹዕ ድማ ነይርዎም ይብል ረቢ። ሕጂ እቲ ደሊል ናቲ ዘምፅእ ዘሎ ካብቲ ቁርኣን። وقال النبي صلى الله عليه وسلم፣ ነቢ ድማ እንታይ ኢሉ? ادعوا الله፣ وقال النبي صلى الله عليه وسلم ادعوا الله وأنتم موقنون بالإجابة። ዱዓ ግበሩ ንረብል ዓለሚን ድማ የቂን ወይ ርግፅ ኢጃባ ከም ዝበኩም እንዳኣመንኩም። ዝኸውን ዶ ገለ ዘይበልካ፣ ልብኻ ውዲቅካ፣ ልብኻ ኣሕዲርካ ንረብል ዓለሚን ሲ መልሲ ክህበኒ እዩ፣ ኢንሻኣላህ ክቕበላ እዩ እዚኣ ዱዓ ኢልካ ብልብኻ ንረቢ ዱዓ ግበረሉ። واعلموا أن الله፣ ፍለጡ ድማ ይብል። اعلموا፣ እዚኣ ዋው ንመጅሙዓ፣ اعلم ንሓደ፣ اعلموا أن الله لا يستجيب دعاء من قلب غافل لاهٍ። ረብል ዓለሚን ፍለጡ ድማ ይብል ኣሎ። ነቢ ረሱል እዩ ዝብል ዘሎ ሕጂ እዚ ዘረባ። واعلموا أن الله لا يستجيب፣ ረብል ዓለሚን ሲ ዱዓ ኣይቅበልን እዩ ካብ ልቢ ጋፍል ዝኾነ ልቢ ወይ ላሂ ተፃዋታይ ወይ ሲርየስ ዘይኮነ ልቢ ወይ ቀፍላ ዘለዎ ልቢ፣ ካብኡ ሲ ያ ረቢ ያ ረቢ ገለ ኢልካ ንስኻ ኣብ ካልእ እንዳሓሰብካ ወይ ኣነ ኣብ ካልእ እንዳሓሰብኩ ዝገብሮ ዱዓ ረቢ ይቅበሎን እዩ። لا يستجيب دعاء من قلب غافل لاهٍ፣ ላሂ ተፃዋታይ ወይ ጋፍል። ኣብዚኣ ቃፍል ዝንጉዕ ክንብሎ ንኽእል? ኣይዋ፣ ዝንጉዕ። ዝንጉዕ። ጋፍል፣ ኣይዋ፣ ካብ ቃፍላ፣ ጋፍል ላሂ። ላሂ ካብ ላህው ዝመፅእ። ላህው ዝኾነ ነገር ኣሚዝመንት፣ ዝኾነ ግዜኻ ዝወስድ ነገር እሞ ዋጅብ ዘይኮነ ናባኻ። ፀወታ ከምዚ ቀልዲ ማለት እዩ። ላሂ። طيب፣ ኣብዚ ድማ ሕጂ ሳብዕ፣ أن يلح في الدعاء ويكرره። يلح ካብ ኢልሓሕ፣ ኢልሓሕ፣ ኣለሓ እንተ ኢልና ሕጂ፣ ኣለሓ ማለት ሓደ ነገር ደጋጊምካ ክትሓትት እንከለኻ እንታይ ንብሎ ብትግርኛ? ብእንግሊሽ እንታይ ይበሃል? ኢንሲስተንት። ኢንሲስት ምሽ ይብሉ? እወ፣ ብትግርኛ ኣለዎ ድዩ? ብትግርኛ ከዓ ደጋጊምካ ማለት እዩ። እወ፣ ሕጂ أن يلح في الدعاء፣ ኢንሲስት ክኸውን ኣሎ ካብቲ ዱዓ ደጋጊምካ። يلح في الدعاء ويكرره። ሕጂ يلح ويكرره፣ ከደጋግሞ ኣለዎ ድማ እቲ ዱዓ። መሰለን ሕጂ ያ ኣላህ፣ اللهم ارزقنا، اللهم ارزقنا، اللهم ارزقنا። ሕጂ ርኢኸ እዚኣ اللهم ارزقنا ሰለስተ ኣርባዕተ ሻዕ ይደጋግማ ኣለኹ ድማ ኮንሲስተንስ፣ ያኒ ብጻዕሪ ጽዒረ ይደጋግማ ኣለኹ። أن يلح መሰለን ሓንቲ ቃል ሕልፍ ሕልፍ ኢልካ ከምዚ ኒውስፔፐር ምንባብ ዘይኮነስ ኢልሓሕ የድሊ። ደጋጊምካ ምድጋም ነቲ ዱዓ፣ ያ ኣላህ፣ ያ ኣላህ፣ ያ ኣላህ ገለ እንዳበልካ። أن يلح في الدعاء ويكرره. قالت عائشة رضي الله عنها، ሰይዳ ዓይሻ أم المؤمنين፣ ዓይሻ እንታይ ኢላ? حتى إذا كان ذات يوم፣ ሓደ መዓልቲ። ሕጂ ንሱ እዚ ካብዚ ሓዲስ ቆሪጹ እዩ ዘምጽእ ዘሎ፣ እቲኣ ደሊል ጥራይ እዩ ዘምጽእ ዘሎ እምበር ኩሉ እቲ ሓዲስ ኣይኮነን ዘምጽእ ዘሎ። قالت عائشة፣ ዓይሻ እንታይ ኢላ? حتى إذا كان ذات يوم፣ ሓደ መዓልቲ ኢላ፣ أو ذات ليلة፣ ኣብ ሓንቲ ለይቲ፣ دعا رسول الله صلى الله عليه وسلم ثم دعا ثم دعا. One of the nights or one of the days ረሱል صلى الله عليه وسلم ዱዓ ገይሩ ደጋጊሙ። دعا رسول الله صلى الله عليه وسلم ثم دعا ثم دعا. The same ዱዓ ደጋጊሙ ማለት እዩ። دعا ثم دعا ثم دعا. ሕጂ እቲ ምድጋምሲ ሕማቕ ኣይኮነን፣ ካብ ሱና ናይ ረሱል እዩ ዱዓ ምድጋም። ሕጂ ቁጽሪ 8፣ أن يتوسل إلى الله تعالى بأسمائه الحسنى. ዱዓ ክገብር እንከሎ ሰብ ድማ ብላ ኣሎ፣ يتوسل፣ ያኒ ክሓትት ረብል ዓለሚን ሲ ብኣስማእ ናቱ፣ بأسماء الله الحسنى ናቱ። ኩሉ أسماء الله الحسنى 99 ኣስማእ ኣሎ። ካብኡ ዝመረጽካ መሪጽካ ብኡ ክትሓቶ ኣለካ። يتوسل ያኒ من الوسيلة፣ ብኡ ሲ በቲ ሽም ናይ أسماء الله الحسنى ጌርካ ክትሓቶ ኣለካ። يتوسل إلى الله تعالى بأسمائه الحسنى. قال تعالى፣ ረቢ እንታይ ኢሉ? ولله፣ እዚ ቁርኣን እዩ። ولله الأسماء الحسنى፣ ንረቢ أسماء الحسنى ኣለዎ። فادعوه بها። أسماء الله الحسنى ስለ ዘሎ ረቢ በቲ ሽም ናቱ ጸውዕዎ፣ በቲ ሽም ናቱ ድማ ዱዓ ግበሩ። وذروا الذين፣ ግደፍዎም ነዚኦም። وذروا፣ ذر means ግደፍ፣ let them. وذروا الذين يلحدون في أسمائه። እዚኦም أسماء الله الحسنى ዘይኣምኑ ወይ ረብል ዓለሚን ዘይኣምኑ ሰባት ignore them. ذروا الذين፣ ረስዕዎም። وذروا الذين يلحدون፣ يلحدون من إلحاد ማለት ዘይምእማን፣ ካብ ሙልሒድ፣ ያኒ እምነት ዘይብሉ። وذروا፣ ግደፍዎም ነዚኦም الذين يلحدون في أسمائه፣ ነዚ أسماء الله الحسنى ዘይኣምኑ ወይ ንረብል ዓለሚን ዘይኣምኑ ሰባት ዋጋ ኣይትሃብዎም፣ ግዜ ማለት ignore them. وذروا الذين يلحدون في أسمائه፣ እንታይ ይብል ረብል ዓለሚን? سيجزون፣ ክፍደዩ እዮም። سيجزون ما كانوا يعملون፣ እቲ ዝገብርዎ ዘለዉ ክፍደዩ እዮም በቲ ግብሮም። እቲ ሙእምን ግን ያኒ በቲ أسماء الله الحسنى ዱዓ ይግበር። እቲ ጆክ ዝገብር ብኣኻ ወይ ድማ ዘይኣምን በዚታት ሃልዎም። ذروا الذين يلحدون في أسمائه سيجزون ما كانوا يعملون. الأعراف آية 180، سورة الأعراف እዚኣ ኣያ።